ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ኤርትራ ዝተገብረሎም ድሙቕ ኣቀባብላ ንባህጊ ህዝቢ ኤርትራ ንሰላምን ሰናይ ጉርብትናን ዘነጽር ምዃኑ ልኡኽ ኢትዮጵያ ገሊጹ። ማሕበር ሽኮርያ ኤርትራ ሻድሻይ ጉባኤኡ ኣካይዱ። ዕላማ ዝገበረ መጥቃዕቲ ኣካይዶም። ቻይና ዋንነት ፓኪስታን ዝኾና ክልተ ሳተላይት ብዓወት ናብ ህዋ ወንጪፋ። ኣብ ኤርትራ ዝተገብረሎም ድሙቕ ህዝባውን ወግዓውን ኣቀባብላ ባህጊ ህዝቢ ኤርትራን ንሰላምን ሰናይ ጉርብትናን ዘነጽር ምዃኑ ልኡኽ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ገሊጹ። ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁ ንማዕከናት ዜና ኤርትራ ኣብ ዝሃቦ ሓበሬታ፣ ዝተገብረሎም ምዕሩግ ሕውነታዊ ኣቀባብላ ክልቲኡ ህዝብታት ንሰላምን ምትሕግጋዝን ዘለዎ ቅሩብነት ዘነጽር ምዃኑ ጠቒሱ፣ ህዝቢ ኤርትራ ብሓፈሻ፣ ህዝቢ ከተማ ኣስመራ ድማ ብፍላይ ነዚ ታሪኻዊ ዕለት እዚ ኣብ ጎደናታት ፈሲሱ ብልዑል ኣኽብሮት ምጽንባሉ ናቱ መርኣያ ከም ዝኾነ ብምሕባር ምስጋንኡ ኣቕሪቡ። ዝሓለፈ 20 ዓመታት ብዝተፈጥረ ኩነታት ዝኸሰርናዮ ዕድላት ናብ ዝድብስ ትስፉው ናይ ሰላም መድረኽ ስለ ዝተበጽሐ፣ ክልቲኡ ህዝብታት ተሓባቢሩን ንድሕሪት ከይጠመተን ሓበራዊ ዕብየትን ብልጽግናን ንምርግጋጽ ኣብ ዘለዎ ድልውነት ጥርጥር ከም ዘይብሉ ኣረጋጊጹ። ኣፈኛ ቤት ምኽሪ ፌደሬሽን ወይዘሮ ኬርያ ኢብራሂም ብወገና፣ እዚ ታሪኻዊ ዕለት እዚ ኣብ መንጎ ክልቲኡ ህዝብታት ተደፊኑ ዝጸንሐ ክቱር ናይ ሰላምን ፍቕርን ድሌት ዘገንፈለ ኣጋጣሚ ምንባሩ ብምግላጽ፣ ኣብዚ ክሳራና ንምክሕሓስ ዝመጻናሉ እዋን ካብ ህዝቢ ኤርትራ ዝረኣናዮ ጭውነትን ጋሻ ናይ ምቕባል ባህልን ኣይኮነን ን20 ዓመት ንሓንቲ መዓልቲ እውን ክትፍለዮ ዘይትኽእል ህዝቢ እዩ ክትብል ገሊጻ። ብክልቲኡ ወገን ክግበር ዝጸንሐ ናይ ሰላም ጻዕሪ ኣብ ናይ መወዳእታ ምዕራፉ ከም ዝበጽሐ ብምርግጋጽ ድማ፣ ብቁጠባ፣ ማሕበራውን ልምዓታውን መዳያት ንምድንፍዑ ናይ መጻኢ ዝዓበየ ዕማም ምዃኑ ኣረዲኣ። ፕረዚደንት ኢሳያስ ኣፈወርቂ ብዝገበሮ ዕድመ መሰረት ብ8ን 9ን ሓምለ ኤርትራ ወግዓዊ ምብጻሕ ዝፈጸመ ቀዳማይ ሚኒስተር ዶክተር ኣብይ ኣሕመድ ዝመርሖ ላዕለዋይ ጉጅለ ፈደራላዊት ዲሞክራሲያዊት ኢትዮጵያ፣ ወከልቲ ህዝቢ ወይዘሮ ሙፈራሓት ካምል፣ ኣፈኛ ቤት ምኽሪ ፌደሬሽን ወይዘሮ ኬርያ ኢብራሂም፣ ከምኡውን ፕረዚደንት ክልል ዓፈር ሓጅ ስዩም ኣወልን ካልኦትን ዝርከብዎ ልኡኽ እዩ ነይሩ። ሃገራዊ ማሕበር ሽኮርያ ኤርትራ ቅድሚ ራብዕቲ ሻድሻይ ጉባኤኡ ኣብ ኣስመራ ኣዳራሽ ሃገራዊ ማሕበር ደቂ ኣንስትዮ ኤርትራ ኣካይዱ። ኣብቲ ኣባላት ማሕበር፣ ወከልቲ ሃገራውያን ማሕበራትን ዕድመ ዝተገብረሎም ኣጋይሽን ዝተረኽብሉ ጉባኤ፣ ኣቦ ወንበር እቲ ማሕበር ዶክተር ጎይትኦም መብራህቱ ኣብ ዘስምዖ ቃል፣ ሕብረተሰብ ኣፍልጥኡ ኣብ ምቁጽጻርን ምክልኻልን ሕማም ሽኮር ኣዕብዩ ንሕሙማት ሽኮር ወገናቱ ዝገብሮ ምሕብሓብ ከም ባህሊ ክሰርጽ ድሕሪ ምልባው፣ ንሚኒስትሪ ጥዕና ስለቲ ዝተገብረሎም ናጻ ናይ መድሃኒትን ሕክምናን ኣገልግሎት ኣመስጊኑ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብወገኑ፣ ኣብ ዝተፈላለየ መዳያት ጽላት ጥዕና ተመዝጊቡ ዘሎ ዓወት ንምድንፋዕ፣ እቲ ሚኒስትሪ ምስ መሻርኽቱ ብምትሕብባር ጻዕርታቱ ብዝለዓለ ከም ዝቕጽሎ ብምርግጋጽ፣ ኣብ ምክልኻልን ምቁጽጻርን ሕማም ሽኮርያ ምስ ማሕበር ሽኮርያ ተወሃሂዱ ክሰርሕ ዘለዎ ድልውነት ኣረጋጊጹ። ኣብ መወዳእታ፣ ንድፊ ቅዋም ብምጽዳቕ ንዝመጽእ 3 ዓመት እቲ ማሕበር እተገልግል ኣካያዲት ኣካል ተመሪጻ። ኣብ 1996 ዝተመስረተ ሃገራዊ ማሕበር ሽኮርያ ኤርትራ ኣስታት 15,000 ኣባላት ከም ዘለውዎ ንምፍላጥ ተኻኢሉ ኣሎ። መንነቶም ዘይተፈልጠ ሽበራውያን ዕጡቓት ንኣባላት ጸጥታ ቱኒዝያ ዕላማ ዝገበረ መጥቃዕቲ ኣካይዶም። በቲ ምስ ኣልጀርያ ኣብ ዘዳውብ ከባቢ ዝተኻየደ መጥቃዕቲ ቦምብ ብውሕዱ ሽዱሽተ ኣባላት ጸጥታ ከም ዝተቐትሉ ማዕከናት ዜና ንመግለጺ ሚኒስትሪ ውሽጣዊ ጉዳያት ቱኒዝያ ብምጥቃስ ሓቢረን። ሃገር ዝተኻየደን ህይወት ዓሰርተታት ሰባት ዝቐዘፈን ሽበራዊ መጥቃዕቲ ዝሓየለ ምዃኑ ጸብጻባት ኣመልኪቶም። ናይዚ ሓድሽ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዳዕሽ ቀዳማይ ጥርጡር ኮይኑ ከም ዘሎ ተፈሊጡ። መንግስቲ ቱኒዝያ ንተመሳሳሊ ሽበራዊ ተርእዮ ንምግታእ ጸጥታዊ ሓለዋ ከትርር ምዃኑ ኣፍሊጡ ኣሎ። ጀርመንን ቻይናን መበል ሓምሻይ ዓመታዊ ርክብ መራሕቲ ኣካይደን። ቀዳማይ ሚኒስተር ቻይና ሊ ኬክያንግ ሃገሩ ኣብ ቁጠባውን ንግዳውን ዝምድና ምስ ጀርመን ንምድንፋዕ ርክብ ንምክያድ ከተማ በርሊን ኣብ ዝኣተወሉ ብመራሒት መንግስቲ ጀርመን ኣንገላ መርከል ድሙቕ ኣቀባብላ ከም ዝተገብረሉ ተሓቢሩ። ኣብቲ ርክብ ኣብ መንጎ ኣባል ሃገራት ኤውሮጳዊ ሕብረትን ቻይናን ኣሜሪካን ተፈጢሩ ዘሎ ንግዳዊ ምትፍናን ልዑል ኣተኩሮ ከም ዝተዋህቦ ዝሓበራ ማዕከናት ዜና፣ ክልቲአን ሃገራት ንዕብየት ኣህጉራዊ ንግዳዊ ምንቅስቓስ ብሓባር ክሰርሓ ተሰማሚዐን። ክልቲኦም ሰብ መዚ ናይ ዘናብ ዓለም ብሰደድ ኣብ ቀዳማይ ደረጃ ዝስራዓ ቁጠባ ዝውንና ሃገራት ኣብ ኣህጉራዊ ንግዳውን ቁጠባውን ዝምድና ዘሎ ውልቃውን ተኸላኻልን ፖሊሲታት ኣካይዳ ንምግታእ ክሰርሑ ብተወሳኺ ተሰማሚዖም። ኣሜሪካ ኣብ ልዕሊ እታው ንብረት ዘንበረቶ ከቢድ ቀረጽ በቲ ስጉምቲ ብኣሉታ ዝተጸልዋ ቻይናን ኤውሮጳዊ ሕብረትን ተመሳሳሊ መልሰ ግብሪ ኣብ ልዕሊ እታው ንብረት ኣሜሪካ ክወስዳ ከም ዝተገደዳ ተሓቢሩ። እቲ ዝውሰድ ዘሎ ስጉምትን መልሰ ግብርን ኣህጉራዊ ቁጠባዊ ዕብየት ብኣሉታ ጸልይዎ ከም ዘሎ ብተወሳኺ ተሓቢሩ። ቻይና ዋንነት ፓኪስታን ዝኾና ክልተ ሳተላይት ትማሊ ናብ ህዋ ወንጪፋ። ሓንቲ ካብተን ሳተላይት መበል 17 ብኣካዳሚ ቴክኖሎጂ ጠፈር ቻይና ንኻልእ ሃገር ዝተሃንጸት ሳተላይት ምዃና ዝሓበሩ ጸብጻባት ኣብ ናይ ርሑቕ ርእየታዊ ምንጽጻር ከም እትነጥፍ ተገሊጹ። እታ ካልኣይቲ ሳተላይት ድማ ፓኪስታን ብውሽጣዊ ዓቕማ ዘማዕበለታ ናይ ስነ ፍልጠታዊ ምርምር ሳተላይት ምዃና ተሓቢሩ። እታ ብቻይና ዝተሃንጸት ሳተላይት ናይ 7 ዓመታት ሳተላይት ቻይና ኣብ ጠፈራዊ ምርምር ደሊባቶ ንዘላ ዓቕሚ ዘነጽር ምዃኑ ክኢላታት እቲ ዓውዲ ሓቢሮም። ዜና በዚ ይፍጸም።